ኒድ 55 ዓመቱ እንትመልእ ካብ ስድርኡ ጽቡቕ ትምኒትን ኬክን ጥራሕ እዩ ተጸብዩ ነይሩ። ዘይተጸበዮ ነገር ሃንደበት ቪድዮ ኮል ተደዊሉ ኣውደ ኣመት መዓልቲ ናብ ዘይሓሰቦ ከተማ ዘይሓሰቦ ሰብ ንኽገጥም ከም ዝኸይድ እዩ። ምኽንያቱ ጓሉ ንሱ እንከይፈለጠ ሓደ ሚልዮነር ዒዋላ ክትምርዖ ትዳሎ ኣላ። እዚ ጠጠው ንምባል ጉዕዞ ክጅምር እንከሎ ብዙሕ ዘይፈልጦ ነበረ ሚስጥራትን ዕድላትን ይቕላዕ። መወዳእትኡ ግን ማንም ሰብ ኣይተጸበዮን። ፊልምና ዝጅምር ኣብ ሚሽጌን ኔድ መበል 55 ዓመቱ እናተኸበረሉ እዩ። እቲ ምድላው ብብዙሓት ሰራሕተኛታቱን ስድርኡን እዩ ተዳልዩ። እቲ ትካል እውን ንነዊሕ ግዜ ባዕሉ ሓላፊኡ ኮይኑ እዩ ጸኒሑ። ኔድ ኣብ ስድርኡ ባርብ እትበሃል ንፍዕቲ ሰበይትን ስኮት ዝተባህለ እቲ ድርጅት ክወርስ ዝጽበ ወድን ኣለዎ። ካብኡ ሓሊፍካ ኔድ ስቴፈን እትበሃል ጓል እውን ኣለቶ። ግን ሕጂ ንኽትመሃር ናብ ካሊእ ከተማ ስለ ዝኸደት ጥራይ ኣብ ዓመቱ ጽቡቕ ከይተመነየሉ ክትሓልፍ ኣይደለየትን። ቪድዮ ኮል ጌራ ነቦኣ ሰናይ ምስ ተመነየት ጽቡቕ እናውግዐት ትጸንሕ። ኣብኡ ዝነበሩ ሰባት እውን ንዓ ብምርኣዮም ብጣዕሚ ይሕጎሱ። ግን ማንም ሰብ እንከይተጸበዮ ኣፍቃሪኣን ስቴፈንን ኣብቲ ክፍሊ ይኣቱ እሞ እቲ ኩነታት መሕፈሪ ይኸውን። ምኽንያቱ እንከይተፈለጦ ክዳውንቱ ምውጻእ እዩ ጀሚሩ። ኣብ ተመሳሳሊ ሰዓት ኔድ ምስቲ ካምፓኒኡ ብዙሕ ችግር እዩ ዝገጥሞ ኣሎ። ምኽንያቱ ፕሪንት ዝገብር ብዙሕ ሰብ ኣይመጾን ዘሎ። እቲ ካምፓኒ ዝነበሮ ዕዳታት ካብ ምኽፋል ሓሊፉ ንሰራሕተኛታቱ እውን ብግቡእ ክኸፍል ኣይከኣለን። ኣብቲ ሰዓት እውን ንመሳርሕቱ ሉ ኔድ ብዛዕባ እቲ ኣብ ዓመቱ ዝገጠመ ናይ ስቴፈኒ ፍቕረኛ የዋግዖ። ኣብ ልዕሊኡ ስቴፈኒ ነውደ ኣመት ናብቲ ንሳ ትመሃረሉ ዘላ ከተማ ንኽመጹ ከም ዝሓተቶ ነጊሩ እንታይ ተገበረ ከም ዝሐይሽ ንሉ ይሓቶ። ሉ እውን ጓልካ ፍቕረኛ ከም ዘለዋ ወሲኻ ብዙሕ ነገር ኣይትነግረካን ኣላ። ከመይ ከም ዘላ ንምርኣይ እውን ባዕልኻ እንተኸድካ ይሐይሽ ኢሉ ይመኽሮ እሞ ኔድ እውን እቲ ምኽሪ ተቐቢሉ ምስ ስድርኡ ናብ ጓሉ ዝነበረትላ ከተማ ይኸይድ። ካሊፎርንያ ምስ በጽሑ ስቴፈን እውን ኣብቲ ኤርፖርት ትጸንሖም እሞ ተቐቢላ ንሆቴሎም ከም ዝኸዱ ይነግርዋ። ግን ንሳ ኣብ ናይ ፍቕረኛኣ ገዛ ክተጽንሖም ከም ዘዳለየቶም ነጊራ ሒዛቶም ትኸይድ። ቅድሚ ሕጂ ኣቐዲማ ስለ ዘይነገረቶም ይቅርታ ሓቲታ፣ ምኽንያቱ እውን ከይጭነቑ ሓሲባ ምዃና ተረድኦም። ኔድ ግን እዚ ምስምዑ ዝበለጸ ጨኒቕዎ እምበር ኣየጸናንዖን። ብዙሕ ከይተጓዕዙ እውን ኣብ ናይ ስቴፈኒ ፍቕረኛ ገዛ ይበጽሑ እሞ ዓብዪ ቤላን ገፊሕ ጋንሸሎ ዘለዎ ምዃኑን ብምርኣዮም ብጣዕሚ ይድነቑ። ስቴፈኒ ፍቕረኛኣ ናይ ሓደ ጌሚንግ ትካል ሓላፊ ምዃኑ ትነግሮም። ኣብቲ ቪላ ምስ በጽሑ እውን ኣፍቃሪኣን ስቴፈኒ ዝኾነ ሌርድ ንኽቕበሎም ካብቲ ገዛ ይወጽእ። ግን ብምስሉ ምንም ኣይተሓጎሱን ኣይተኣማመኑን። ኣብ ክንድኡ ልዕሊ መጠን ይፈርሕዎ። ገና እንከይቀረብዎ እንከለዉ ሰውነቱ ብውቃጦ ዝተሸፈነ ምዃኑን ብዙሕ ነገራት ይዛረብ ምንባሩን ልዕሊ መጠን ይርብሾም። ስኮት ሌርድ ሓሪፍ ወዲ ኮይኑ ስለ ዝተርእዮ ምንም ኣይመሰሎን። ባርብና ኔድ ግን ብጣዕሚ እዮም ተጨኒቖም። ኣብ ኣፍ ደገ እንከለዉ እውን ዝፈትዮ ዓርኩን መሳርሕቱን ጎስቶፍ የፋልጦም። እዚ ኩነታት ምስ ረኣዩ እውን ኔድና ባርብ ናብቲ ሆቴሎም ተመሊሶም ክድቅሱ ይሓስቡ። ግን እዚ ከይኣክል ሌርድ ናይ ሙሉእ ስድራ ቤት ፎቶ ኣብ ዝባኑ ከም ዝተወቀጦ ምስ ረኣዩ ልዕሊ መጠን ይፈርሑ። ስኮት ንባርብ ብተኸታታሊ የድንቖ ስለ ዝነበረ 15 ዓመቱ እንከሎ ጥራይ ከምኡ ክኸውን ምድላዩ ልዕሊ መጠን የፍርሖም። ድሕሪ እዚ ሌርድ ናይ ስቴፈኒ ስድራ ነቲ ገዛ ብደንቢ ንኽርእይዎ የንቀሳቕሶም። ኔድ እውን ቦሊንግ ብጣዕሚ ይፈቱ ከም ዝነበረ ምስ ፈለጠ ንዕኡ ኢሉ ክፍሊ ከም ዘዳለየ ሌርድ ይነግሮ። እናተጎረነ እውን ድሕሪ ኩሉ እቲ መንበሪ ክፍሉ የርእዮም። ባርብ ፍልጥቲ ሰኣሊት ስለ ዝነበረት ንዓኣ ንምድናቕ ኢሉ ዓርኩ ጎስቶፍ ብደንቢ ገይሩ እዩ ዲዛይን ገይርዎ። ባርብ እውን ብተግባሩ ብጣዕሚ ተሓጒሳ ፍሽኽ ኢላ ክሪኣ እንከሎ ሌርድ ልዕሊ መጠን ይሕጎስ። ምኽንያቱ ወለዳ ንስቴፈኒ ከሐጉሶም ብጣዕሚ እዩ ዝጽዕርሎ። ግን ስቴፈኒ ልዕሊ መጠን ከም ዝጭነቕሎን ኣመና ከም ዝጽዕርሎን ትነግሮ። ብፍላይ ድማ ስድራኣ ብምልኦም ብምውቃጡን ናይ ኣቦኣ ስእሊ ዘለዎ ናይ ቦሊንግ ክፍሊ ምድላዩን። እቲ ገዛ ብደንቢ ገይሮም ዜሮም ምስ ረኣዩ ስቴፈኒ ነቦኣ ኔድ ንካንሸሎ ሒዛቶ ትኸይድ እሞ ብዛዕባ ሌርድ ቀዲማ ስለ ዘይነገረቶ ይቅርታ ትሓቶ። ሽሙ ተዝነግረካ ነይረ ኣብ ጉግል ብዛዕባኡ ሕማቓት ነገር ርኢኻ ክትጸልኦ ነይርካ ኢኻ ኢላ ድማ ምኽንያታ ነቦኣ ክተረድኦ ትፍትን። መልክዑን ምስሉን ዋላ ደስ ኣይበልካ ደኣ እምበር ብውሽጡ ጥዑይ ሰብ ምዃኑ ስለ ዝፈልጥ እየ ቀሪበዮ ኢላ ነቦኡ ክተእምኖ ትጽዕር። ኣነ ንዓኻ ናብዚ ዝጸዋዕኩኻ እውን ክንደየናይ ዝኣክል ጥዑይ ሰብ ምዃኑ ክትርኢ ከም ትኽእል ስለ ዝኣምን እየ ኢላ ነቦኣ ተረጋግዓ እሞ ፍቓደኛ ይኸውን። እቲ ምሸት ንሱ ድራር ክበልዑ እንትዳለዩ ሌርድ ንዕኦም ከደንቕ ኢሉ ካብ ማስተር ሼፍ ሓደ ፍሉጥ ሼፍ የምጽእ እሞ እቲ ሼፍ እውን ጥረ ስጋ ንድራር የምጸሎም። ድሕሪ ደቓይቕ እውን ኔድ ስቴፈንና ሌርድ ከመይ ኢሎም ከም ዝተራኸቡ ይሓትት። ኣብ መጀመርያ እቲ ወግዒ ጽቡቕ እናኸደ ይጸንሕ። ሌርድ ምዝራብ ምስ ጀመረ ግን ኔድ ዘይተጸበዮ ነገራት ይሰምዕ። ንሳቶም እውን ኔድ ቅድሚ ሕጂ ተማሂሩ ከም ዘይፈልጥን ካብ 17 ዓመቱ ጀሚሩ ፕሮግራመር ከም ዝነበረን ምስ ስቴፈን ዝነበሮ ርክብ ዓመታት ከም ዝጸንሐን ኣብቲ ዓብዪ ገዛ ብሓደ ከም ዝነብሩ ኣለውን። ሌርድ ብጣዕሚ ዒዋላን ተጫዋትን ሰብ ዋላ ይኹን ደኣ እምበር ኩሉ ግዜ ሓቂ እዩ ዝዛረብ። እቲ ዝቕጽል መዓልቲ ሌርድ ምስ ኔድ ዝነበሮ ርክብ ንኸጠንክር ኣብቲ ካንሸሎ ብሓደ ንኽንቀሳቐሱ ይጽውዖ። ኔድ ሌርድ ኣብ ካንሸሎኡ ብዙሓት ኣላሕምን ደርሁን ከም ዘለውኦ ምስ ረኣየ ብጣዕሚ ይድነቕ። ከምቶም ካልኦት ሃፋትም ካብ ሱፐርማርኬት ምግዛእ ከም ዘይፈቱን ባዕሉ ምርባሕ ደስ ከም ዝብሎም ብምንጋሩ እውን ንኔድ የደንቖ። ጸኒሑ እውን ንኔድ ሒዝዎ ሓደሽቲ ጌማት ንምስራሕ ሓሳባት ናብ ዝእከበሉ ቦታ ይወስዶ። ኣብኡ ኮፍ ምስ በሉ እውን ኣብ ድሮ ክሪስማስ ንስቴፈኒ ንኽትምርዓዎ ከም ዝሓታ ንኔድ ይነግሮ። ንዓኻ ናብ ዘምጽኤ እዚ ዝነግረካ ኣለኹ እውን በረከትካ ንኽትህበኒ እየ ኢሉ ንኔድ ይነግሮ። ኔድ ግን ፍቓደኛ ኣይነበረን። ምኽንያቱ ጓሉ ናብ ሓዳር ንኽትኣቲ ዝተዳለየት ኮይኑ ኣይስምዖን። ሌርድ ግን ብጣዕሚ ይድነቕ። ምኽንያቱ ኔድ እንከይፈቐደ ንስቴፈኒ ንመርዓ ክሓታ ኣይደለየን ነይሩ። ኔድ እዚ ምስ ሰምዐ ግን ሰብኣይ እንተኾይንካ ሕተታ፣ ኣነ ከይፈቐድኩላ ግን ሕራይ ከም ዘይትብለካ ርግጸኛ እየ ኢሉ ንሌርድ ይጉረነሉ። ሌርድ እውን ፍቓደኛ ይኸውን እሞ ኔድ ንስቴፈኒ ንኸይነግራ ቃል ይኣትየሉ። ድሕሪ እቲ ኣኼባ ጉስቶፍ ንሌርድ ነገራት ከመይ ከም ዝኸዱ ይሓቶ። ንኔድ ቀሪብካ ብዛዕባ እቲ መርዓ ምዝራብ ናቱ ሓሳብ ስለ ዝነበረ እቲ ውጽኢት ንምፍላጥ ብጣዕሚ ይህንጠ። ኖኖ ብምባሉ ጉስቶቭ ብጣዕሚ እዩ ተገሪሙ ነይሩ። ግን ልዕሊኡ ዘገረሞ ነገር ሰብኣይ እንድሕር ኮይንካ ንመርዓ ሕተታ ምባሉ እዩ። በቲ ወገን ኔድ ላፕቶፑ ከፊቱ ናይ ድርጅቱ ምንቅስቓስ እንትዕዘብ ልቓሑ ካብ መዓልቲ ናብ መዓልቲ እናዓበየ ከም ዝኸድሎ ይፈልጥ። ልዕሊ 300,000 ዶላር ብምንባሩ እውን ኣመና ይጭነቕ። ምኽንያቱ እቲ ድርጅት ቀስ እናበለ እዩ ዝጠፍእ ኣሎ። ኣብ ተመሳሳሊ ሰዓት በቲ መስኮት ሌርድ እና ስቴፈን እናተንቀሳቐሱ ይርእዮ እሞ ጓሉ ካብኡ እናረሓቐት ናብ ሌርድ እናቐረበት ብምርኣዩ ልዕሊ መጠን ይቐንእ። እቲ ምሸት ንሱ ሌርድ ኣብቲ ዓብዪ ገዝኡ ምድላው ይገብር እሞ ብዙሓት ፍሉጣት ሰባት ይዕድም። ኣብቲ ምድላው እውን ኔድ ንኤሎን ማስክ ስለ ዝረኸቦ ብጣዕሚ ይሕጎስ። ኔድ ንባርብ ደጊሙ ክረኽባ እንከሎ እውን ናይ ሌርድ ታሪኽ ብደንቢ ገይራ ከም ዝሰምዐቶን ሕዚ ክሳብ ዝህፍትም ብዙሕ ችግር ከም ዘሕለፈ ከም ዝነገራን ትነግሮ። ሌርድ ኣዲኡ ፕሮግራመር ክኸውን ደልያቶ ስለ ዝነበረት ጌሚንግ እና ፕሮግራሚንግ ንኸጽንዕ ብሓይሊ ተገድዶ ከም ዝነበረት እዩ ነጊርዋ። ድሕሪ ዝተወሰኑ ደቓይቕ እቶም ስድራ ምስ ናይ ሌርድ ኣዕርኽቲ ክፋለጡ ይምኩሩ። ሓደ ካብኣቶም ግን ብጣዕሚ ዓብዪ ናይ ፕሪንቲንግ ድርጅት ከም ዘለዎ ምስ ፈለጡ ኣመና ይፈርሑ። ምኽንያቱ ድርጅቶም እናኸሰረ እዩ። ድሕሪ እዚ ኔድ ንስቴፈኒ በይና ከዛርባ ካብቲ ገዛ ሒዝዋ ይወጽእ እሞ ሕዚ እውን ካሊእ ሰብ ንኽትመርጽ ግዜ ከም ዘለዋ ይነግራ። ስቴፈኒ ግን ሌርድ እቲ ትፈትዮ ሰብ ምዃኑን ንዕኡ ክትፈትዮ ዝገብራ እውን ነቦኣ ዝመስል ሰብ ስለ ዝነበረን ምዃኑ ትነግሮ። ኔድ እዚ ምስ ሰምዐ እውን ብጣዕሚ ይድንግጽ። ስቴፈኒ እውን እስኻን ኔድን ዘመሳስለኩም ኩሉ ግዜ ሓቂ ትዛረቡን ቅኑዓት ሰባትን ኢኹም። ንዓኻ ይፈትየካ ስለ ዝነበርኩ እውን ንዕኡ ፈትየዮ ኢላ ክተረድኦ ትሞክር። ኔድ እዚ ምስ ሰምዐ እውን ክረጋጋዕን ዕድል ክህቦን ይሓስብ። እቲ ዝቕጽል መዓልቲ ሌርድ ንኔድ ሒዝዎ ናይ ክሪስማስ ጽሕዲ ክገዝኡ ይኸዱ። ሌርድ ቅድሚ ሕጂ ኣቦኡ ሒዝዎ ናብ ዝኾነ ቦታ ከይዱ ስለ ዘይፈልጥ ልዕሊ መጠን ይሕጎስ። ስቴፈኒ ልዕሊ መጠን ነቦኣ ተድንቖ ስለ ዝነበረት እውን ዝበለጸ ክፈልጦ ብጣዕሚ እዩ ዝደሊ ነይሩ። ድሕሪ ቁሩብ ወግዒ እውን እታ ዝመረጽዋ ጽሕዲ ካብቲ ናይ ሌርድ ተወኻኸርቲ ድርጅት ኣፍ ደገ ዝነበረት ይኸውን። መጀመርያ ኔድ ገበን ክፍጽም ስለ ዘይደለየ ፍቓደኛ ኣይነበረን። ሌርድ ብተደጋጋሚ ምስ ለመኖ ግን ፍቓደኛ ይኸውን እሞ እታ ኦም ይቖርጽዋ። እታ ጽሕዲ ናብ መኪናኦም ሰሪቖም ንገዝኦም እናተመለሱ እንከለዉ ግን ሌርድ ኔድ ዝፈትዮም ደርፍታት ኣብ መኪንኡ ኣዳልዩ ስለ ዝጸንሐ ብጣዕሚ ይዘናግዑ። እቲ ወግዒ ጽቡቕ እናኸደ ይጸንሕ እሞ ኔድ ንስቴፈኒ ብዛዕባ ምምርዓያ ወግዒ የልዕሉ። ሕጂ እሳ ክትምርዓየሉ ዘይትኽእል ምኽንያት ትምህርታ ክትውድእ ናይ መጠረሻ ሰሚስተር ስለ ዘላ እዩ። ትምህርታ ወዲኣ ህይወታ ክትጅምር እንከላ ንመርዓ ድልውቲ ከም ትኸውን ነጊሩ ንሌርድ ከእምኖ ይምኩር። ሌርድ ግን ትምህርታ ምቁራጻ ክንድኡ ችግር ከም ዘይኸውንን ብጣዕሚ ጽቡቕን መዋጽእን ስራሕ ባዕሉ ከም ዝኸፍተላ ንኔድ ይነግሮ። ኔድ እዚ ምስ ሰምዐ ነቶም ስድራ ኩላቶም ናብ ኣኼባ ይጽውዖም እሞ እንታይ ከም ዝፍጠር ኣሎ ንስቴፈኒ ይሓታ። ኣብቲ ኣኼባ እውን ባርብ እውን ከም ዝፈለጠትን ንሱ ጥራይ እዚ ዜና ከይሰምዖ ብምጽንሑን ብጣዕሚ ይናደድ። ለካ ስቴፈኒ ክትምርዖ ጥራይ ዘይኮነትስ ትምህርቲ ኣቋሪጻ እቲ ስራሕ ጀሚራቶ እውን እያ እኒሃ። ኔድ ብጣዕሚ ይኹሪ። ስቴፈኒ ግን እቲ ትመሃረሉ ነበረትን ሕጂ ትሰርሐሉን ዕላማ ተመሳሳሊ ምዃኑ ነጊራ ንኽረጋጋዕ ትነግሮ። ኔድ ልዕሊኡ ዘናደዶ ነገር ግን ባርብና ስኮት ምስ ጓሉ ስቴፈኒ እናተሰማምዑ ብምርኣዩ እዩ። ኔድ ከም ኣረኣእያኡ ንስድርኡ ሕማቕ ተግባራት ዘላምድ ሰብ እዩ ነይሩ። ሕጂ ትምህርቲ ኣቋሪጻና ጽኒሕ ኢላ እውን ሓሽሽ ክትጅምር እያ ኢሉ ድማ ንባርቢ ይዛረባ። እቲ ዝርርብ ናብ ጽቡቕ መንገዲ ይኸይድ ስለ ዘይነበረ እውን ስቴፈኒ ሓዲጋቶም ትኸይድ እሞ ኔድ እውን ቦሊንግ ንኽጫወት ናብቲ ክፍሊ ይኸይድ። ኣብታ ሰዓት ንሳ ግን ኔድ ሓንቲ ሕማቕ ሓሳብ ትመጸሉ። ናብ ሰራሕተኛኡ ዝኾነ ኬቨን ይድውል እሞ ሃከር ስለ ዝነበረ ንናይ ሌርድ ኮምፒውተር ሃክ ገይሩ ንጓሉ ስቴፈኒ ሓሳባ ክቐይር ዝኽእል ሓበሬታ ንኽእልሽ ይነግሮ። ኬቨን ናብታ ኮምፒውተር ሃክ ክገብር ተኾይኑ ግን ኔድ ክሕግዞ ነይርዎ። ናብታ ኮምፒውተር ከይዱ ክኸፍታ እናሞከረ ይጸንሕ። ኮድ ስኢኑ ንዝተወሰነ ደቓይቕ ምስ ተጸበየ ኣብቲ ጣውላ ዝተጸሓፈ ኮድ ይርኢ እሞ ብኣቢሉ ይኸፍቶ። ኬቨን እውን እንከይደንጎየ እቲ ናይ ሃኪንግ ስርሑ ይጅምር። ግን ኬቨን ብዙሕ ደቓይቕ ከይጸንሐ እቲ ናይ ሌርድ ናይ ቫይረስ ምክልኻል ሲስተሙ ንናይ ኬቨን ኮምፒውተር ኣባላሹ ኣብ ገዝኡ ነበረ ሙሉእ መብራህቲ እውን የጥፍኦ። ግን ከምኡ ኢሉ እንከሎ ኔድ ዝተወሰነ ሓበሬታ ይረክብ። እናጎየ እውን ናብ ጓሉ ስቴፈኒ ይኸይድ እሞ ሌርድ ሓሳዊ ምዃኑን ክትኣምኖ ከም ዘይብላን ክነግራ ይሞክር። እቲ ክሰርሐልኪ እየን ክኸፍተልኪ እየን ዝብል ዝነበረ ድርጅት ሓቂ ኣይኸፍተልክን። ረኣዮ ኣካውንቱ 2 ሚልዮን ኔጋቲቭ ኣትይዎ እኒሀ ኢሉ ድማ ይነግራ። ጎስቶፍ እና ሌርድ እቲ ቅርሺ ንሱ ኣብ ሓንቲ ጌም ዘውጽዎ ቅርሺ ከም ዝኾነን ዝኸሰርዎ ከም ዘይኮነን ከረድእዎም ይሞክሩ። እዚ ምስ ፈለጠ ኔድ ኮምፒውተሩ ሃክ ክገብር እናሞከረ ብምትሓዙ ብጣዕሚ ይሓፍር። ኣብ ክንድኡ ሌርድ 197 ሚልዮን ዶላር ካብ ኣካውንቱ ወጻኢ ከም ዘለዎ ምስ ፈለጡ ብጣዕሚ ይድነቑ። ኣብቲ ሰዓት ንሱ እውን ሌርድ ንኔድ ውህብቶ ዘለዋ ሓዳሽ ሞባይል ይህቦ። ሌርድ ናይ ኔድ ድርጅት ባዕሉ ክገዝኦ እዩ። ከምኡ ኣቢሉ እውን ኩሉ ልቕሑ ናይ ምኽፋል ዕድል ክረክብ እዩ። ኩላቶም እቶም ስድራ ናይ ኔድ ድርጅት ጽቡቕ ከም ዘይገብር ነበረ ምስ ፈለጡ እውን ኣመና ይሓዝኑ። ኔድ ኩሉ ነገር እናፈረሶ ምስ ረኣየ ብጣዕሚ ይናደድ እሞ ንሌርድ ብቦክስ ይወቕዖ። ብሰንኪ እቲ ኣጋጣሚ ንሱ እውን ኔድ፣ ስኮት እና ባርድ ንገዝኦም ክምለሱ ይውስኑ። ብርግጽ ስቴፈኒ ብናይ ኣቦኣ ተግባር ብጣዕሚ እያ ተናዲዳ ነይራ። ኣብታ ሰዓት ንሳ ግን ናብ ኔድ ሓደ ኢንቨስተር ይድውል። ግን እቲ ድርጅቱ ጽቡቕ ኩነታት ስለ ዘይነበረ ክሕግዞ ምንም ዓይነት ድሌት ኣይነበሮን። እታ ድሮ ኣውደ ኣመት እውን ንኔድ ኣብ ዕድመ ልክዑ ዝሓዘነትን ዝኸበደትን ምሸት እያ ነይራ። ንሚሺገን ምስ ተመለሱ ኔድ ኩሎም መሳርሕቱ ኣብ ገዝኡ ተጸብዮም ስለ ዝተቐበልዎ ብጣዕሚ ይድነቕ። ኔድ ንምንታይ ከም ዝተኣከቡ ንሉ ክሓቶ እንከሎ ሌርድ ደዊሉ ምሳኻ ከም ዝተሰማምዐ ነጊሩና እዩ። ሳላ ምስኡ ዝተሰማማዕኻ እውን ንሕና ካብ ስራሕና ኣይክንባረርን ኢልና ክነመስግነካ ኢና መጺና ኢሉ ንኔድ ይነግሮ። ንናይ ክሪስመስ ውህብቶ እውን ኣይፓድ ይህብዎ እሞ እቲ ዌልፔፐር ካብ ስኮት ይቕበሉ። ሃንደበት እውን በቲ ደገ ናይ ሄሊኮፕተር ድምጺ ይሰምዑ እሞ ወጺኦም ይቕበልዋ። ካብታ ሄሊኮፕተር እውን ሌርድ ንስቴፈኒ ኣዒንታ ሓሚቱ ሒዝዋ ከም ዝመጸ የስተውዕሉ። ይኹን ደኣ እምበር ኣብታ ሰዓት ንሳ ስቴፈኒ ንገዛኣ ሒዝዋ ከም ዝመጽእ ኣሎ ምንም ኣይፈለጠትን። ይኹን ደኣ እምበር ሌርድ ዋላ ይባእሱ ኣብታ ናይ ክሪስመስ መዓልቲ ብሓደ ክውዕሉ ከም ዘለዎም ኣሚኑ እዩ ሒዝዋ መጺኡ እኒሀ። ስቴፈኒ እውን ክልቴኹም ተባኢስኩም ኣውደ ኣመትና ተዘይተባላሽዎ ነይርኩም ኣብ ካሊፎርኒያ ብሓደ ምውዓልናዮ ነይርና ኢላ ንኽልቲኦም ትኹርየሎም። ኔድ ንሌርድ ከዛርቦ ክሞክር እንከሎ እውን ከምቲ ዝበሎ ንሱ ከይፈቐደሉ ንስቴፈኒ ክምርዓያ ከም ዘይሞከረ ብምንጋሩ ልዕሊ መጠን ይድነቕ። እቲ ሰዓት እሱ ንደሓር ኔድ ሌርድ ብጣዕሚ ንፉዕን ቃሉ ዝሕሊ ሰብ ምዃኑን ብምርኣዩ ንስቴፈኒ ክትምርዓያ ተደሊኻ ናይ ባዕልኻ ፍቕሪ ይኣክል እዩ፣ ናተይ ፍቓድ ኣየድልየካን ኢሉ ንኔድ ይነግሮ። ሌርድ ግን ብዘይ ናቱ ፍቓድ ከም ዘይገብሮ ምስ ነገሮ ኔድ ማሪኸካ ኣለኹ፣ ነገራት ክንዲ ዝተኻእለካ ኣቕልል ኣብሎም ኢሉ ንሌርድ ይነግሮ። ኔድ ንገዛ ምስ ተመለሰ ንስቴፈኒ ይረኽባ እሞ ይቅርታ ይሓታ። ከምቲ ቀደም ንእሽተይ ቆልዓ ዘለኺ ኮይኑ እናተሰምዐኒ ሓዲግክኒ ክትከዲ ኣይደልን። እዚ ኩሉ ዝገበርኩ እውን ስለ ዝፈራሕኹ እዩ ኢሉ ንጓሉ ስቴፈኒ የረድኣ። ስቴፈኒ ካብቲ ገዛ ክትወጽእ እንከላ ሌርድ ኣብቲ ኣፍ ደገ ይጽበያ እሞ ከምቲ ኔድ ዝበሎ ብቐሊሉ ንመርዓ ይሓታ። ግን ጉስቶፍ ኣብታ ሄሊኮፕተር እዩ ጸኒሑ። ኔድ እና ሌርድ እንታይ ከም ዝተባሃሉ ስለ ዘይፈለጠ ብዙሓት ደረፍትን ረጋቢታትን ትክታትን ይሰድድ። ሌርድ ግን እቲ ነገራት ከም ዝተቋረጸ ነጊሩ ናብ ናይ ኔድ ገዛ ንኽኣትዩ ይዕድሞም። ኔድ እና ባርብ ናይቶም ባንዲ ዓበይቲ ኣድነቕቲ ስለ ዝነበሩ እውን ክቕበልዎም ይመጹ። ሌርድ እና ስቴፈኒ ናብ ገዛ ክኣትዩ እንከለዉ ኔድ እንቋዕ ደስ በለኩም ይብሎም። ግን ብዝገርም ኩነታት ስቴፈኒ ንኽትምርዖ ስለ ዘይተዳለየት ናይ ሌርድ ናይ መርዓ ሕቶ ኣይተቐበለቶን። ኣቐዲማ ትምህርታ ክትወድእ ስለ ዝደለየት እቲ መርዓ ኣናዊሓቶ። ኣብ ተመሳሳሊ ሰዓት ሌርድ ንኔድ ትካልካ ክገዝኣ እሞ ከድሕነልካ ኢሉ ደጊሙ ይሓቶ። ኔድ ግን ነቲ ድርጅት ተስፋ ክቆርጸሉ ኣይተዳለየን። ንስኮት ይጽውዖ እሞ ሓድሽ ናይ ቢዝነስ ሓሳብ እስከምጽእ ኢሉ ይነግሮ። ሽዑ እውን ኣብ ካሊፎርኒያ ከይዶም ሓድሽ ናይ ሽቓቕ ምህዞ ክፈጥሩ ከም ዝኽእሉ ነጊሩ እቲ ስራሕ ንምጅማር ኩላቶም ይስማዕምዑ። ድሕሪ ኣዋርሕ እውን ናይ ኔድ እቲ ናይ ፕሪንቲንግ ዝነበረ ድርጅት እቶም ዝነበሩ ሰራሕተኛታት ሒዙ ናብ ናይ ሽቓቕ መዳለዪ ትካል ይቕየር። ስኮት እውን ናይቲ ድርጅት ሓድሽ ሓላፊ ይቕየር። ስቴፈን እውን ትምህርታ ወዲኣ ስለ ዝነበረት ናይ ስድራኣ ትካል ንኻልኦት ዓበይቲ ድርጅታት ተፋልጦ። ኣብ መጠረሻ እውን ሌርድ እቲ ዝደልዮ ነገር ረኺቡ፣ ንሱ እውን ኣባል ስድራ ቤት ምዃን።